ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 22 ሕዳር ዝተዳለወ ዜናዊ መሰናድኦ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ማክዳ ሓጎስ እየ። ፈለማ ቀንዲ ርእስታቶም። ፌስቲቫል ማሕበረ ኮም ኤርትራ ነበርቲ ጅዳን ከባቢኣን ብልዑል መዓርግ ተኸፊቱ። ኤርትራውያን ተቐዳደምቲ ኣብ ፈላሚ ውድድር ዋንጫ ኣፍሪቃ ዓበይቲ ዓወታት ይጓናጸፉ ኣለዉ። ኣብ ዞባ ዓንሰባ ንቕሓት ደቂ ኣንስትዮ ንምብራኽ ዝተሰላሰለ ንጥፈታት ዘተባብዕ ለውጢ የምጽእ ኣሎ። ኣብ ሪፓብሊክ ማእከላይ ኣፍሪቃ ሓደጋ ሕጽረት መግቢ ኣጋጢሙ ተባሂሉ። ኤውሮጳዊ ሕብረትን ብሪጣንያን ንቁጠባዊ ዝምድናታቶም ዘነጽር ንድፊ ኣሚሞም። ንግዳዊ ዘይምቅዳው ንዕቤት ቁጠባ ዓለም ከጉድሎ ከም ዝኽእል ተኣሚቱ። ዝርዝራት ዜና። ካብ 21 ክሳብ 23 ሕዳር ዝካየድ ፌስቲቫል ማሕበረ ኮም ኤርትራውያን ነበርቲ ጅዳን ከባቢኣን ስዑዲ ዓረብ ትማሊ ምሸት ብልዑል መዓርግ ተኸፊቱ ኣሎ። ልኡኽ ሚኒስትሪ ዜና ሻሃብ ኣርኣያ ነቲ ስነ ስርዓት ተኸታቲሉ ዘዳለዎ ጸብጻብ ኣሎ። ኣርሴማ ኣስመሮም ከተቕርቦ እያ። ዓመታዊ ፌስቲቫል ማሕበረ ኮም ኤርትራውያን ነበርቲ ጅዳን ከባቢኣን ራእይ ብዕዮ ብዝብል ቴማ ትማሊ ረቡዕ 21 ሕዳር ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብልዑል መዓርግ ተኸፊቱ። ኣብቲ ስነ ስርዓት ሚኒስተር ዑስማን ብጠቕላላ ቆንስል ሃገረ ኤርትራ ኣብ ጅዳ ኣቶ ዓብዱራሕማን ዑስማንን ካልኦት ሰብ መዝን ተሰንዩ ብተምሃሮ ኣህጉራዊ ቤት ትምህርቲ ኤርትራን መንእሰያት ህግደፍን ዝተዳለወ ምርኢት ምህዞን ሰንዓን ስእላዊ ምርኢትን ከምኡውን ብኣባላት ሃማደኤ ጨንፈር ጅዳ ዝተዳለወ ምርኢት ኢደ ስራሓትን ባህላዊ ምግብን ተዓዚቦም። ጠቕላላ ቆንስል ሃገረ ኤርትራ ኣብ ጅዳን ከባቢኣን ኣቶ ዓብዱራሕማን ዑስማን ኣብ ዘስምዖ ቃል፣ ፌስቲቫል መቐጸልታ ናይቶም በብዓመቱ ዝካየዱ ሓድነት፣ ጥምረትን ልዑል ውዳቤን ማሕበረ ኮም ዝኹስኩሱን ዘረጋግጹን መሰናድኦታት ምዃኑ ብምብራህ፣ ንዓወት ናይዚ ሃገራዊ ምትእኽኻብ ልዑል ኣበርክቶ ንዝገበሩ ምስጋና ኣቕሪቦም። እቲ መኽፈቲ ስነ ስርዓት ቀያሕቲ ዕምበባን መንእሰያት ህግደፍን ብዘቕረብዎ ስነ ጥበባዊ መሰናድኦታት፣ ውድድራት ቅዲ ክዳን፣ ከምኡውን ካልኦት ኣዛነይቲ ውድድራት ደሚቑ ምንባሩ ልኡኻት ሚኒስትሪ ዜና ሓቢሮም። ኣብ መወዳእታ ብመልክዕ ውድድር ኣብ ዝተሰርዐ መደባት ንዝተዓወቱ ሽልማት ተዓዲሉ። ናይ ሎሚ ዓመት ፌስቲቫል ኣብ ሃዋህው ሰላም፣ ከምኡውን ኣብ ጽባሕ ናይቲ ንጽንዓት ህዝብን መንግስትን ኤርትራ ዘመስከረ ምልዓል ዘይፍትሓዊ እገዳ ይካየድ ብምህላዉ ድርብ ሓበን ምዃኑ ዝገለጹ ተሳተፍቲ፣ መደባት ህንጸትን ልምዓትን ንምዕዋት ከም ወትሩ ድልዋት ምዃኖም ኣረጋጊጾም። እቲ ፌስቲቫል ብሴሚናር ላዕለዋይ ልኡኽ መንግስቲ ኤርትራ፣ ባህላዊ መደባትን ካልእ መሰናድኦታትን ክሳብ ዓርቢ 23 ሕዳር ክቕጽል እዩ። ብዓይነቱ ናይ ፈለማ ዝኾነ ውድድር ብሽክለታ ዋንጫ ኣፍሪቃ ብተሳታፍነት ሸሞንተ ሃገራውያን ጋንታታት ትማሊ ዝተኻየደ ቀዳማይ መድረኹ ኣብ ናይ ደቂ ተባዕትዮን ደቂ ኣንስትዮን ናይ ጋንታ ናይ ግዜ ውድድር ሃገራዊት ጋንታ ኤርትራ ከም እተዓወተት ይፍለጥ። ሎሚ ድማ ብናይ ውልቂ ናይ ግዜ ውድድር ቀጺሉ ውዒሉ። ጋዜጠኛ ስፖርት ሚካኤል ሓድጉ ጸብጻብ ኣለዎ። ሎሚ 22 ሕዳር ኣብ ዝተሰላሰለ ካልኣይ መድረኽ ቅድም ብሽክለታ ዋንጫ ኣፍሪቃ ኣብ ናይ ግዜ ናይ ውልቂ ውድድር ኤርትራውያን ተቐዳደምቲ ድሙቕ ዓወታት ተጎናጺፎም። ኣብዚ ናይ ሸሞንተ ሃገራት ተቐዳደምቲ ዝተሳተፉሉ መድረኽ ካብ ደቂ ተባዕትዮ ቀዳማይ ሲራክ ተስፎም፣ ካልኣይ ኣሮን ደብረጽዮን፣ ሳልሳይ ድማ ዳንኤል ሃብተሚካኤል ኮይኖም ተዓዊቶም። ኣብ ናይ ደቂ ኣንስትዮ ድማ ቀዳመይቲ ኣባል ሃገራዊት ጋንታ ኤርትራ ኣድያም ተስፋኣለም፣ ካልኣይቲ ኣባል ሃገራዊት ጋንታ ኢትዮጵያ ምሕረት ገብረዮሃንስ፣ ሳልሰይቲ ድማ ኣባል ሃገራዊት ጋንታ ደቡብ ኣፍሪቃ ጆርዳን ሌይዘል ብምዃን ናብ ፖድዮም ደይበን። ትማሊ ኣብ ዝተሰላሰለ ፈላሚ ናይ ጋንታ ናይ ግዜ ውድድር ሃገራዊት ጋንታ ቅድም ብሽክለታ ኤርትራ ኣብ ናይ ደቂ ኣንስትዮ ንሃገራውያን ጋንታታት ኢትዮጵያን ደቡብ ኣፍሪቃን ኣብ ናይ ደቂ ተባዕትዮ ድማ ንሃገራውያን ጋንታታት ሩዋንዳን ኢትዮጵያን ኣኸቲላ ተሸላሚት ወርቂ መዳልያ ክትከውን በቒዓ እያ። ክሳብ ሎሚ ተኻይዱ ኣብ ዘሎ ውድድራት ሃገራዊት ጋንታ ኤርትራ ብሽዱሽተ ወርቂ፣ ክልተ ብሩር፣ ሓደ ነሓስን ብጠቕላላ ብትሽዓተ መዳልያታት ቀዳመይቲ፣ ሃገራዊት ጋንታ ኢትዮጵያ ብሰለስተ ብሩርን ክልተ ነሓስ መዳልያታት ካልኣይቲ፣ ሃገራዊት ጋንታ ሩዋንዳ ብክልተ ነሓስ መዳልያታት ሳልሰይቲ፣ ሃገራዊት ጋንታ ደቡብ ኣፍሪቃ ድማ ብክልተ ነሓስ መዳልያታት ራብዐይቲ ደረጃ ሒዘን ውድድረን ይቕጽላ ኣለዋ። እዚ ብደረጃ ኣፍሪቃ ብዓይነቱ ናይ መጀመርያ ዝኾነ ውድድር ብሽክለታ ዋንጫ ኣፍሪቃ ክሳብ ሰንበት 25 ሕዳር ክቕጽል እዩ። ኣብ ዞባ ዓንሰባ ኩሉ መዳያዊ ንቕሓት ደቂ ኣንስትዮ ንምብራኽ ብዝሰላሰል ዘሎ ጻዕሪ ጭቡጥ ለውጥታት የመዝግብ ከም ዘሎ፣ ቁጽሪ ኣብ ትካላት ጥዕና ዝሓርሳ ደቂ ኣንስትዮ ምዝያዱ ድማ ናይዚ መርኣያ ከም ዝኾነ ተገሊጹ። እዚ ዝተገልጸ ጨንፈር ሃማደኤ ዞባ ዓንሰባ ካብ 17 ክሳብ 18 ሕዳር ኣብ ከተማ ከረን ኣብ ዘካየዶ ገምጋማዊ ርክብ እዩ። ኣብቲ ኣኼባ ኣብ ምሕያል ንጥፈታት ውዳበ ክካየድ ዝድለ ስራሓት፣ ድሑር ልምድታት ንምውጋድን ደግሲ ንምክልኻልን ክግበር ዝግባእ ጥንቃቐ፣ ከምኡውን ኣካዳሚያዊ ዓቕሚ ደቂ ኣንስትዮ ንምዕባይ ዝሰላሰል ንጥፈታትን ገስጋሱን ብዕምቀት ድሕሪ ምዝታይ፣ ንመጻኢ ብዝያዳ ናህሪ ከስርሕ ዝኽእል እማመ ተነዲፉ። ሓላፊት ማሕበረ ቁጠባዊ ኣገልግሎት ናይቲ ጨንፈር ወይዘሮ ሰናይት መሓሪ፣ ኣብ ኩሉ ጽላታት ዝመጽእ ዘሎ እወታዊ ለውጥታት ውጽኢት ንቕሓት ምዃኑ ጠቒሳ፣ ኣብ ደቂ ኣንስትዮ ዝግበር ወፍሪ ዝያዳ ክሕይል ኣዘኻኺራ። ሓላፊት ጨንፈር ሃማደኤ ዞባ ዓንሰባ ወይዘሮ ኣምና ሓሰን ብግደኣ፣ ኣብ ባይታ ዘሎ ምዕባለታት ከም ዝምስክሮ፣ ዓቕምን ንቕሓትን ደቂ ኣንስትዮ ካብ ግዜ ናብ ግዜ የዕቢ ከም ዘሎ ብምሕባር፣ ንዝያዳ ኣፍራይነት ዝደፍእ ምዃኑ ኣስሚራትሉ። እዚ ከምዚ ኢሉ እንከሎ፣ ካብ መላእ ዞባ ዓንሰባ ንዝመጻ ደቂ ኣንስትዮ ብ19 ሕዳር ንምሕደራ ፋይናንስ ዝምልከት ኣስተምህሮ ተዋሂቡ። ኣብ እስራኤል፣ ሪፓብሊክ ሱዳን፣ ቀጠር፣ ጀርመን፣ ፈረንሳ፣ ኢጣልያ፣ ዓባይ ብሪጣንያ ከምኡውን ሪፓብሊክ ደቡብ ሱዳን ዝነብሩ ኤርትራውያን መደባት ህዝባዊ ዲፕሎማሲ ኣሰላሲሎም። ጋዜጠኛ ሃብቶም ፍረዝጊ ኣወሃሂድዎ ኣሎ። ገረመስቀል ገረዝግሄር ከቕርቦ እዩ። ብመሰረት ዝበጽሓና ሓበሬታ፣ ማሕበረኮም ኤርትራውያን ነበርቲ እስራኤል፣ ምልዓል ናይቲ ን9 ዓመታት ኣብ ልዕሊ ኤርትራ ተስገዲዱ ዝጸንሐ ዘይፍትሓዊ እገዳ ምኽንያት ብምግባር፣ ብ16 ሕዳር ኣብ ዝወደብዎ መደብ፣ መኸተ ልምዓት ንምዕዋት ካብኦም ዝሕተት ከማልኡ ቅሩብነቶም ኣረጋጊጾም። ብማሕበር ፍኖተ ሰማእታት ዝፍለጡ መንእሰያት ብወገኖም፣ ብ17 ሕዳር ኣብ ዝወደብዎ ተመሳሳሊ ኣጋጣሚ፣ ኣብ ርእሲቶም ን2 ዓመታት ዝናብይዎም ዘለዉ 200 ስድራ ሰማእታት፣ 12 ተወሰኽቲ ስድራ ስውኣት ንምንባይ ሓላፍነት ብምውሳድ፣ ነፍሲ ወከፎም 720 ዶላር፣ ብድምር 8640 ዶላር ኣበርኪቶም። ማሕበረኮም ኤርትራውያን ነበርቲ ሪፓብሊክ ሱዳን ብወገኖም፣ ብምኽንያት ምልዓል እገዳ ኣብ ዘካየድዎ ጽምብል፣ ፈጻሚ ጉዳያት ኤምባሲ ኤርትራ ኣብታ ሃገር ኣቶ ኢብራሂም ኢድሪስ ኣብ ዘስምዖ መደረ፣ ተኣትዩ ዘሎ ሓድሽ መዋእል ብጽንዓት፣ ተወፋይነትን ውህደትን ህዝብን መንግስትን ዝመጸ ምዃኑ ጠቒሱ፣ እዚ ተኣምር ዝሰርሐ ሓይሊ ኣብ ህንጸት ሃገር ብዝበለጸ ክንጸባረቕ ከም ዝግባእ ኣገንዚቡ። ብተመሳሳሊ፣ ማሕበረኮም ኤርትራውያን ኣብ ሃገረ ቀጠር ኣብ ዝወደቦ ስነ ስርዓት፣ ኣምባሳደር ኤርትራ ኣብታ ሃገር ኣቶ ዓሊ ኢብራሂም ተረኺቡ፣ እዚ ተረኺቡ ዘሎ ዓወት ፍረ መኸተን ጽንዓትን ምዃኑ ገሊጹ። እዚ ከምዚ ኢሉ እንከሎ፣ ኣብ ከተማታት ከለንን ሙኒኽን ጀርመን ዝነብሩ ዜጋታት ንመስርሕ ሰላም ኤርትራን ኢትዮጵያን ንዕኡ ዝሰዓበ ዞባዊ ውህደትን ዘለዎም ደገፍ ብምግላጽ፣ ኣበርክቶኦም ኣብ ሃገራዊ መደባት ንምዕዛዝ ከም ዝሰርሑ ኣረጋጊጾም። ብዘይካዚ፣ ውዳበ ህዝባዊ ግንባር ንዲሞክራስን ፍትሕን ኣብ ላዕላይ ሰሜን ጀርመን ብ17 ሕዳር ኣብ ከተማ ሃምቡርግ ዓመታዊ ኣኼብኡ ኣቃኒዑ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ኣብ ህሉው ኩነታት ሃገርና ከምኡውን ምዕባለታት ዞባናን ዓለምን ዘተኮረ መብርሂ ኣቕሪቡ። ብኻልእ ወገን ድማ፣ ኣምባሳደር ኤርትራ ኣብ ሪፓብሊክ ፈረንሳ ወይዘሮ ሃና ስምኦን ብ17 ሕዳር ንኤርትራውያን ተቐማጦ ፓሪስን ከባቢኣን ኣብ ምዕባለታት ሰላምን ከም ዜጋታት ዘሰክመና ሓላፍነትን ዝምልከት ሰሚናር ኣካይዳ። ብዘይካዚ፣ ኣብ ሚላኖን ሮማን ኢጣልያ ዝነብሩ ዜጋታት ንውሳነ ምልዓል እገዳ በብወገኖም ከም ዝጸንበልዎ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ ካልእ ንጥፈት ህዝባዊ ዲፕሎማሲ ድማ፣ ማሕበረኮም ኤርትራውያን ነበርቲ ሚላኖ ኢጣልያ ዓመታዊ ኣኼባ ኣቃኒዑ። እዚ ከምዚ ኢሉ እንከሎ፣ ውዳበ ሃገራዊ ማሕበር ደቂ ኣንስትዮ ኤርትራ ኣብ ዓባይ ብሪጣንያ ብ18 ሕዳር ጉባኤኡ ኣብ ከተማ በርሚንግሃም ኣካይዱ። ኣብቲ ንዝመጽእ 3 ዓመታት ነቲ ውድብ እትመርሕ ኣካያዲት ኣካል ዝተመርጸትሉ ጉባኤ፣ ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም፣ ሃማደኤ ሓደ ካብቶም ማሕበራዊ ፍትሒ ንምንጋስን ዝካየድ ቃልሲ ዝቕልሱ ማሕበራውያን ሓይልታት ምዃኑ ጠቒሱ፣ ንጥፈታቱ ምስ እዋናዊ ምዕባለታት ብምስናይ ንዝመጽእ መድረኽ ንምዕዋት ልዑል ኣበርክቶ ክህልዎ ትጽቢት ከም ዝግበር ኣዘኻኺሩ። ብኻልእ ወገን፣ ኤምባሲ ኤርትራ ኣብ ሪፓብሊክ ደቡብ ሱዳን ኣብ ፖሊሲታት ልምዓት መንግስቲ ኤርትራ፣ ኣብ ዕድላት ወፍሪ ኣብ ኤርትራ፣ ኣብ ትሕተ ቅርጺ ክግበር ዝጸንሐ ወፍርታትን ውጽኢቶምን ዘተኮረ ብካርታ ዝተሰነየ ዓውደ ዘተ ኣብ ከተማ ጁባ ኣካይዱ። ኣብ ንኡስ ዞባ ተሰነይ ካብ 10 ንኡስ ዞባታት ጋሽ ባርካ ዝተዋጽኡ ብርክት ዝበሉ ሞያውያን ሕርሻን ሓረስቶትን ዝተሳተፍዎ ኣብ ምርግጋጽ ብቕዓትን ድሕነትን ዘርኢ ብቑልን እንስሳታትን ውጽኢቶምን ዘተኮረ ኣስተምህሮ ተዋሂቦም። ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ሓላፊ ጨንፈር ዞባዊ ኣገልግሎት ምቁጽጻር ኣቶ ሓጎስ ገብረማርያም ኣብ ዝሃቦ ሓበሬታ፣ ምቁጽጻር ዘይተገብረሉ ዘርኢ ብቑሊ እንስሳታትን ውጽኢቶምን ኣብ ጥዕና ሕብረተሰብ ዘምጽኦ ሳዕቤናት ቀሊል ከም ዘይኮነ ጠቒሱ፣ ሓረስቶትን ሞያውያን ሕርሻን ጥዕንኦም ዝተረጋገጸ ምህርቲ ኣብ ምቕራብን ምቁጽጻርን ብዝለዓለ ክነጥፉ ኣዘኻኺሩ። ምህርቲ ሓረስቶት ኣብ ባህርያዊ ጸጋታት ዝተመርኮሰ ምስ ዝኸውን፣ ምቁጽጻር ዘይሕጋዊ እታው ድማ ምስ ዝሕይል፣ እቲ ስክፍታ ከም ዝንኪ ዝሓበረ ኣቶ ሓጎስ፣ መድሃኒትን ሕርሻዊ ኬሚካላትን ካብ ረብሕኦም ጉድኣቶም ስለ ዝዓቢ፣ ሕብረተሰብ ክነቕሓሎም ኣተሓሳሲቦም። ኣካያዲ ስራሕ ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝጊ ብወገኑ፣ ከተማ ተሰነይ ምድራዊት ወደብ ምስ ምዃና፣ ብርክት ዝበለ ብቕዓቱ ዘይተረጋገጸ መግቢ ብዘይሕጋዊ መንገዲ ክኣቱን ኣብ ዕዳጋ ክዝርጋሕን ከም ዝጸንሐ ብምግላጽ፣ ምምሕዳር እቲ ንኡስ ዞባ ኣብ ምቁጽጻሩ ኣበርቲዑ ከም ዝሰርሕ ኣነጺሩ። ተሳተፍቲ ብግደኦም፣ ብዘይሕጋዊ መንገዲ ዝኣቱ ዘርኢ ብቑሊ እንስሳታትን ውጽኢቶምን፣ ከምኡውን መድሃኒት እንስሳታትን ኬሚካል ጸረ ጻህያን ንምቁጽጻር ኣብ ዝግበር ጻዕሪ ተሳትፎኦም ከም ዘሐይሉ ኣረጋጊጾም። ዝኸበርኩም ተዓዘብትና፣ ቀጺሉ ዝቐርብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ይዕድም። ኣብ ዜናታት ወጻኢ፣ ኣብ 2013 ድሕሪ ዝተኻየደ ዕልዋ መንግስቲ ብዝተወልዐ ግጭት፣ ሕድሕድ ሰላማ ተዘሪጉ፣ ዜጋታታ ኣደዳ ስደትን ምምዝባልን ኮይኖም ዘለዉ ሪፓብሊክ ማእከላይ ኣፍሪቃ፣ ሓደጋ ሕጽረት መግቢ ኣጋጢምዋ ከም ዘሎ ውድብ ሕቡራት ሃገራት ብ22 ሕዳር ኣፍሊጡ። እቲ ኩነታት ናብ ምእዋጅ ሓደጋ ጥሜት ዝተቓረበ ምዃኑ ዝጠቐሰ እቲ ውድብ፣ ቅልጡፍ ስጉምቲ ምስ ዘይውሰድ ከቢድ ሰብኣዊ ክሳራታት ክስዕብ ከም ዝኽእል ኣጠንቂቑ ኣሎ። ኣደዳ ስደትን ምምዝባልን ኮይኖም ዘለዉ ዜጋታት እታ ሃገር፣ ናብ ዓድታቶም ተመሊሶም ሕርሻዊ ንጥፈታቶም ከካይዱ ዘኽእል ባይታን ጸጥታዊ ውሕስነትን ምስ ዘይረጋገጽ፣ ኣብታ ሃገር ተኸሲቱ ዘሎ ከቢድ ሕጽረት መግቢ ንምጽዋት ክፍታሕ ከም ዝኽእል እዩ ውድብ ሕቡራት ሃገራት ኣረዲኡ። መሰረት ጸብጻባት ሕቡራት ሃገራት፣ ልዕሊ 620 ሽሕ ዜጋታት ሪፓብሊክ ማእከላይ ኣፍሪቃ ኣብ ውሽጢ ሃገሮም ከም እተመዛበሉ፣ ልዕሊ 570 ሽሕ ድማ ናብ ጎረባብቲ ሃገራት ካሜሮንን ዴሞክራሲያዊት ሪፓብሊክ ኮንጎን ጫድን ተሰዲዶም፣ ብሕቡራት ሃገራት ኣብ ዝመሓደር መዓስከራት ስደተኛታት ተዓቒቦም ተጸበይቲ ህጹጽ ረድኤት ኮይኖም ምህላዎም እዩ ዝግለጽ። ዕጡቓት ሓይልታት ሪፓብሊክ ማእከላይ ኣፍሪቃ ኣብ ልዕሊ መዓስከራት ሕቡራት ሃገራት ተደጋጋሚ መጥቃዕትታት ከካይዱ ምጽንሖም ጸብጻባት ይሕብሩ። ኤውሮጳዊ ሕብረትን ብሪጣንያን ድሕሪ ምውጻእ ብሪጣንያ ንዝህሉ ቁጠባዊ ዝምድናታት ዘነጽር ንድፊ ኣሚሞም። ተዛተይቲ ክልቲኦም ወገናት ሎሚ 22 ሕዳር ኣብ ከተማ ብራስለስ ኣብ ዘካየድዎ ርክብ እዩ ነዚ ንድፊ እማመ ኣርቂቖሞ። እቲ እማመ መራሕቲ ኣባል ሃገራት ኤውሮጳዊ ሕብረት ዝመጽእ 25 ሕዳር ኣብ ዘካየድዎ ዋዕላ ክጸድቕ ትጽቢት ከም ዝግበር እቲ ሕብረት ኣሚቱ። ኤውሮጳዊ ሕብረትን ብሪጣንያን ቁጠባዊ ስምምዕ ክኽትሙ ብዘይምኽኣሎም፣ መስርሕ ምውጻእ ብሪጣንያ ካብቲ ሕብረት ከይደናጒ ስግኣት ጸኒሑ እዩ። ብሪጣንያ ወርሒ መጋቢት 2019 ጠቕሊላ ክትወጽእ መደብ ከም ዘለዋ ዝፍለጥ ኮይኑ፣ ነቲ ጉዳይ ብዝምልከት ኣብ መንጎ ክልቲኦም ወገናት ጽዑቕ ዲፕሎማስያውን ቁጠባውን ርክባት ይካየድ ከም ዘሎ ጸብጻባት ይሕብሩ። ኣብ መንጎ ብቁጠባ ዝበልጸጋ ሃገራት ተኸሲቱ ብሰንኪ ዘሎ ንግዳዊ ዘይምቅዳው፣ ዕቤት ቁጠባ ዓለም ኣብ 2019 ብገምጋም ብ0.2 ሚእታዊት ክንኪ ከም ዝኽእል ውድብ ቁጠባዊ ምትሕግጋዝን ምዕባለን ኣሚቱ። ኣብ ዝመጽእ ዓመት ብ3.7 ሚእታዊት ክዓቢ ተገሚቱ ዝጸንሐ ቁጠባ ዓለም ናብ 3.5 ሚእታዊት ክወርድ ከም ዝኽእል እዩ እቲ ውድብ ዝሕብር። እቲ ውድብ ብዘካዚ ኣብ ንግዳዊ ቁርቁስ ኣትየን ዘለዋ ኣሜሪካን ቻይናን እተን ዝያዳ ብኣሉታ ዝጽለዋ ሃገራት ምዃነን ብምጥቃስ፣ ኣብ 2020 ብገምጋም ብ3 ሚእታዊት ክዓቢ ትጽቢት ተገይሩሉ ዝጸንሐ ቁጠባ ኣሜሪካ ናብ 2 ሚእታዊት ክወርድ ግምታቱ ሂቡ ኣሎ። ውድብ ቁጠባዊ ምትሕግጋዝን ምዕባለን ብዘካዚ፣ ኣብ ተመሳሳሊ ዓመት ብ6.6 ሚእታዊት ክዓቢ ተገሚቱ ዘሎ ቁጠባ ቻይና እውን ናብ 6 ሚእታዊት ከንቆልቁል ከም ዝኽእል ኣሚቱ። እዚ ኣብ ዕቤት ቁጠባ ቻይና ክረአ ከም ዝኽእል ዝግለጽ ዘሎ መጠን ምንካይ ኣብ ውሽጢ 30 ዓመታት ንፈለማ ክኸውን እዩ። እዚ ከምዚ ኢሉ እንከሎ፣ ብሰንኪ እቲ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ዘይምቅዳው፣ ኣብ 2020 ብ2 ሚእታዊት ክዓቢ ትጽቢት ተገይሩሉ ዝጸንሐ ቁጠባ ኤውሮጳ ናብ 1.6 ሚእታዊት ከም ዝወርድ እቲ ውድብ ሓቢሩ ኣሎ። ዓለማዊ ባንክን ኣህጉራዊ ማዕከን ገንዘብን ቁጠባ ዓለም ኣብ ዝመጽእ ቀረባ ዓመታት ከንቆልቁል ከም ዝኽእል ክገልጽ ጸኒሑ እዩ። ሰሜንን ደቡብን ኮርያ ከም መቐጸልታ ናይቲ ዝምድነአን ንምምሕያሽ ዘካይድኦ ዘለዋ ንጥፈታት፣ ን14 ዓመታት ተዓጽዩ ዝጸንሐ ዘራኽበን ናይ መሬት መስመር ብ22 ሕዳር ብወግዒ ከፊተንኦ። እቲ መስመር ዝሓለፈ ሰሙናት ድሕሪ ዝተኻየደሉ መስርሕ ምእላይ ነተጉቲ ንምንቅስቓስ ክፉት ኮይኑ ዘሎ። እተን ሃገራት ኣቐዲመን ኣብቲ ከባቢ ንዝነበረ ወተሃደራዊ ነቑጣታት ከም ዘፍረስኦ ጸብጻባት የረድኡ። ኣብ 1950ታት ድሕሪ ዘካየድኦ ኲናት ክሳብ ሕጂ ኣብ ቴክኒካዊ ውግእ ዝጸንሓ ሰሜንን ደቡብን ኮርያ ኣብዚ እዋን እዚ ዘካይድኦ ዘለዋ ዲፕሎማሲያዊ ርክባት ልዕሊ ዝኾነ ካልእ እዋን ጽቡቕ ምዕባለታት የርኢ ከም ዘሎ ናይ ቀረባ ተዓዘብቲ ይገልጹ። ኮሚሽን ኤውሮጳዊ ሕብረት መንግስቲ ኢጣልያ ንዘቕረቦ ናይ 2019 እማመ ባጀት ብምንጻግ፣ ኣብ ልዕሊ እታ ሃገር ሳልሳይ ዝዓበየ ቁጠባ እቲ ሕብረት እትውንን ሃገር ዲስፕሊናዊ ስጉምቲ ንምውሳድ ከም ዝጀመረ ኣፍሊጡ ኣሎ። እቲ ኮሚሽን ኣብ ዘውጽኦ መግለጺ፣ እማመ ባጀት ኢጣልያ ብዝሓለፈ ወርሒ ሓምለ ቤት ምኽሪ እቲ ሕብረት ንዘቕረቦ ለበዋታት ዝጥሕስ ምዃኑ ከም ዘረጋገጸ ኣነጺሩ። እቲ ቀሪቡ ዘሎ እማመ ባጀት ነታ ሃገር ናብ ውድቀት ከየምርሓ ስለ ዝሰግኡ ከም ዘነጸጎ እዩ ኮሚሽን ኤውሮጳዊ ሕብረት ገሊጹ። ኮሚሽን ኤውሮጳዊ ሕብረት ኢጣልያ ፈለማ ብዝሓለፈ ወርሒ ጥቅምቲ ንዘቕረበቶ እማመ ባጀት እውን ነጺግዎ ምንባሩ ይዝከር። መንግስቲ ኢጣልያ ዘቕረቦ እማመ ባጀት ካብ ዓመታዊ ጃምላዊ ሃገራዊ እቶት እታ ሃገር ናይ 2.4 ሚእታዊት ሕጽረት ከም ዘለዎ ዝጠቅስ ኮሚሽን ኤውሮጳዊ ሕብረት፣ እዚ ምምዝባል ባጀት ኣዝዩ ልዑል ብምዃኑ፣ ነታ ሃገር ናብ ከቢድ ቁጠባዊ ውድቀት ከምርሓ ከም ዝኽእል እዩ ዘጠንቅቕ ዘሎ። ኢጣልያ ድሕሪ ግሪኽ እታ ዝዓበየ ሃገራዊ ዕዳ ዘለዋ ኣባል ሃገር ኤውሮጳዊ ሕብረት ምዃና ጸብጻባት ይጠቕሱ። እንተኾነ ግን፣ መንግስቲ ኢጣልያ ቁጠባ ሃገሩ ኣብ ዝመጽእ ዓመት ብልዑል መጠን ከም ዝዓቢ እዩ ዝምጉት ዘሎ። ብ21 ሕዳር ኣብ ሰሜናዊ ሸነኽ ክፍለ ሃገር ካሊፎርኒያ ዝወቕዐ ብርቱዕ ዝናብ ብ8 ሕዳር ከቢድ ኣትሒዙ ኣብ ታሪኽ ኣሜሪካ ዝዓበየ ሰብኣውን ንዋታውን ክሳራታት ዘውረደ ባርዕ መሮር ንምቁጽጻር ኣብ ዝካየድ ዘሎ ጻዕሪ ልዑል ደገፍ ከም ዝገበረ ተሓቢሩ። እንተኾነ ግን፣ ምጅማር ወቕቲ ዝናብ ብሰንኪ እቲ ባርዕ ዛጊት ደሃዮም ጠፊኡ ንዘሎ ልዕሊ 870 ሰባት ንምንዳይ ንዝካየድ ንጥፈታት ኣሸጋሪ ይገብሮ እዩ ሰብ መዚ ሲቪላዊ ድሕነት ስግኣቶም ዝገልጹ ዘለዉ። ብዘካዚ በቲ ባርዕ ኣባይቶም ብምዕናው ኣብ ግዝያዊ መጽለሊ ተዓቒቦም ናይ ዝርከቡ ነበርቲ ኩነታት እውን ኣብ ሓደጋ ክወድቕ ከም ዝኽእል እቶም ሰብ መዚ ስክፍትኦም ይሕብሩ ኣለዉ። መብዛሕትኡ ጫካታት ብምህማኹ ድማ ኣብቲ ከባቢ ዝወቕዕ ዝናብ ሓደጋታት ዕልቕልቕን ምህማም መሬትን ከየስዕብ እቲ ዝዓበየ ስግኣት ምዃኑ እቶም ሰብ መዚ ኣረዲኦም። እቲ ኣብዚ እዋን እዚ ልዕሊ 80 ሚእታዊት ኣብ ትሕቲ ቁጽጽር ከም ዝወዓለ ዝግለጽ ዘሎ ባርዕ መሮር ካሊፎርኒያ፣ ህይወት 83 ሰባት ክቐዝፍ እንከሎ፣ ልዕሊ 14,000 ኣባይትን ካልእ ትሕተ ቅርጽን ከም ዘዕነወ ይግለጽ። 14 ሃገራት ዝሳተፍኦ ሓበራዊ ናይ ሓይሊ ኣየር ልምምድ ኣብ ሰሙን እዚ ኣብ ሰሜናዊ ሸነኽ ብራዚል ይካየድ ኣሎ። ኣብቲ ሓበራዊ ልምምድ ሓይሊ ኣየር ካብ ኣሜሪካ፣ ካናዳ፣ ፈረንሳ፣ ቺለ፣ ፔሩን ኡራጓይን ዝርከበን ሃገራት ዝተዋጽአ ልዕሊ 100 ነፈርቲ ኲናት ይሳተፋ ከም ዘለዋ ተቓሊሑ። እቲ ወተሃደራዊ ልምምድ ኣብ ሰፊሕ ከባቢታት ዓለም ክኽሰት ንዝኽእል ጸጥታዊ ስግኣት ንምምካትን ባህርያዊ ሰብ ሰርሖን ሓደጋታት ኣብ ዝኽሰተሉ ቅልጡፍ ረድኤት ንምቕራብን ዝዓለመ ምዃኑ እውን ተገሊጹ። ናይ መወዳእታ ዜና። ደቡባዊ ምብራቕ ኣውስትራልያ ብ22 ሕዳር ብጽዑቕ ደሮና ብምዕብላኹ ኣብቲ ከባቢ ማሕበረ ቁጠባዊ ጸገማት ተፈጢሩ ከም ዘሎ ተገሊጹ። ብሰንኪ እቲ ሕማቕ ኩነታት ኣየር ብርክት ዝበለ በረራታት ነፈርቲ ክሰናኸል እንከሎ፣ ሓያሎ ትካላት እውን ንጥፈታተን ኣቋሪጸን ከም ዝወዓላ ተሓቢሩ። ሚኒስትሪ ጥዕና ኣውስትራልያ እቲ ክስተት ጥዕናዊ ስግኣት ምዃኑ ብምጥቃስ ናይ መጠንቀቕታ መልእኽቲ ኣመሓላሊፉ ኣሎ። እዚ ከምዚ ኢሉ እንከሎ፣ ኣብ ዝቕጽል መዓልታት ኣብቲ ከባቢ ብርቱዕ ህቦብላዊ ንፋስ ክኽሰት ከም ዝኽእል ዝእምቱ ክኢላታት ሜትዮ ሜትሮሎጂ ኩሉ መዳያዊ ክሳራታት ከይውስኽ ስግኣቶም ገሊጾም። ክቡራት ተዓዘብቲ፣ ሓፈሻዊ ዜና ኣብዚ ተዛዚሙ ኣሎ። ብሩኽ ለይቲ። ሓበሬታ ካብ ሚኒስትሪ ጥዕና። ሚኒስትሪ ጥዕና ካብ 21 ክሳብ 30 ሕዳር ብደረጃ ሃገር ሸፈነ ዘለዎ ሃገራዊ ክታበት ንፍዮን ሩቤላን ዕደላ ቫይታሚን ኤን ከካይድ እዩ። ኣብዚ ካብ ዑረት፣ ጽመት፣ ረኽሲ ሳምቡእ፣ ውጽኣት፣ ጉድኣት ሓንጎልን ልብን ዝከላኸል ሃገራዊ ወፍሪ ክታበት ካብ 6 ወርሒ ክሳብ 59 ወርሒ ክለ ዕድመ ዘለዎም ህጻናት ቫይታሚን ኤ ክወስዱ እንከለዉ፣ ካብ 9 ወርሒ ክሳብ ትሕቲ 15 ዓመት ዕድመ ዘለዎም ቆልዑ ድማ ክታበት ንፍዮን ሩቤላን ክወስዱ እዮም። ስለዚ ደቅና ካብ ስንክልናን ሞትን ነጻ ኮይኖም ንኽውለዱን ክዓብዩን ወለዲ፣ መቕርብ፣ ምምሕዳራት፣ ሚኒስትሪ ትምህርቲ፣ ኣብ ቀረባና ኣብ ዝርከብ መኽተቢ ነቑጣ፣ ማእከል ጥዕና ወይ ቤት ትምህርቲ ብምቕራብ ደቅና ከም ዝኽተቡ ክንገብር ሚኒስትሪ ጥዕና ይጽውዕ። ኣብ ዝሃለወ ይሃሉ ዘይተኸትበ ቆልዓ ክተርፍ የብሉን። ሚኒስትሪ ጥዕና። ሰላም ዝኸበርኩም ተዓዘብቲ፣ ንሎሚ ሓሙስ ዝተዳለወ ዕለታዊ ዜና ስፖርት እንሆ። ትማሊ ዝፈለመ ዋንጫ ቅድድም ብሽክለታ ኣፍሪቃ ሎሚ ብናይ ውልቂ ናይ ግዜ ውድድር ቀጺሉ ውዒሉ ኣሎ። ሰዓት 8 ንግሆ ዝጀመረ ናይ ሎሚ ውድድር ፈለማ ደቂ ኣንስትዮ ተቐዳደምቲ እየን ተወዳዲረን። ንሸሞንተ ሃገራት ዝወከላ 15 ደቂ ኣንስትዮ ከኣ ብመስመር ጸጸራ ጻዕዳ ክርስትያን እየን 18 ኪሎ ሜትር ዝርሕቀቱ ውድድር ኣካይደን። ኣብዚ ባጉ ሓያል ክኸውን ልዑል ግምት ዝተዋህቦ ውድድር፣ ተቐዳደምቲ ሃገራዊት ጋንታ ኤርትራ ካብ ደቡብ ኣፍሪቃውያን ኢትዮጵያውያን ተቐዳደምቲ ሓያል መኸተ ከም ዝገጥመን ባጉ ርጉጽ እዩ ነይሩ። ንኤርትራ ዝወከላ ኩለን ተቐዳደምቲ ሕጽረት ተመክሮ ዝነበረን ብምዃነን፣ እዚ ውድድር ክኸብደን ግምታት ነይሩ እዩ። በንጻርዚ ግን መንእሰይ ተቐዳዳሚት ኣድያም ተስፋለም ብሉጽ ብቕዓት ብምንጽብራቕ ን18 ኪሎ ሜትር ብ26 ደቂቕን 16 ካሊትን 63 ካሊትን ብምዝዛም ተዓዊታትሉ። ንዓ ስዒበን ከኣ 20 ካሊት ዝደሓረት ምሕረት ኣስገደ ካብ ኢትዮጵያ፣ 29 ካሊት ዝደሓረት ሌይዘል ጆርዳን ካብ ደቡብ ኣፍሪቃ ከኣ ካልኣይን ሳልሳይን ተርታ ሒዘን። ኣብዚ ውድድር እዚ ካልኦት ኤርትራውያን ተቐዳደምቲ ብስራት ገብረመስቀል፣ ለተሚካኤል ፍስሃየ፣ ዲያና ዳዊት ሻድሻይ፣ ሻውዓይ፣ ታሽዓይ ተርታ ብምሓዝ ምስ ቀዳሞት 10 ተሰሪዐን። ካብ ናይ ትሕቲ 23 ዓመት ተቐዳደምቲ እውን ተሸላሚት ወርቂ መዳልያ ክትከውን ዝበቕዐት ኣድያም ተስፋለም እያ። ኢትዮጵያውያን ምሕረት ኣስገደን ብርሃን ፍቓዱን ከኣ ንዓ ተኸቲለን ተሸለምቲ ብሩር ነሓስን መዳልያ ኮይነን። ድሕርቲ ውድድር ተሸላሚት ክልተ ወርቂ መዳልያ ክትከውን ዝኸኣለት ኣድያም ተስፋለም ዝሃበቶ ቃል ዝስዕብ እዩ። ኣድያም፣ እንቋዕ ኣብዚ ኣብቅዓና። እስኪ ናይ ሎሚ ውድድር ከመይ ነይሩ? እወ፣ መጀመርታ ንኹላትና እንቋዕ ሓጎሰና። ብምቕጻል ከኣ እቲ ውድድር እኮ ደሓን እዩ ነይሩ። ከምቲ ትማሊ ናይ ትማሊ ተዓወትናዮ ሎሚ ከዓ ክንዕወት ኢልና ዲና ኣቲና። ኣብ ናይ ትሬን ክንገብሮ ከለና ኣብ ናይ ኖርማል ትሬን ጌርና 30 ንሃርሞ ነርና። ኣብዚ ናይ ክሮኖ ሳይክል ሒዝና ግን 26 ክዕወት ኣብቂዕኒ ማለት እዩ። እምበር እቲ ውድድር ኮ ደሓን እዩ ነይሩ፣ ቁሩብ ንፋስ ነይርዎ፣ ደሓን እዩ ከዓ ነይሩ። ከምቲ ተዳሊና ሊና ስለምንታይ ትማሊ ናይ ጋንታ 30 ሃሪምናያስ ብናይ ውልቂ 26 ምህራመይ ከዓ ብጣዕሚ ዓወት ትስማዓኒ ማለት እዩ። ብናይ ትማሊ ሕጂ ኣብ ዓድኻስ ክትሰዓር ኣይትኽእልን እንዲኻ። ሕጂ ብኸምኡ ስለ ዝኾነ ትማሊ ተዓዊትናስ ሎሚ ከዓ ክንስዕር የብልናን ማለተይ እቲ ፖልየምስ ባዕልና ክንሕዞ ኣለና። ብኸምኡ ኢና ከዓ ክዕወት ኣለኒ እንዳበልኩ እየ ከይደ እምበር ወይ ከምዚ ክሰዓር ኢልካ ደይኮንካስ ኣብ ሃገርናስ ባዕልና ባንዴራናስ ባዕልና ክንሰቕላ ኢና ንደሊ ማለት እዩ። ሕራይ እሞ ኣብዚ ናይ ሎሚ ኣብዚ ፖድዮም ብክልተ ኢኺ ተሸሊምኪ ዘለኺ ብትሕትን ልዕሊ ዕድመን፣ ናይ ኣንደር 23ን ኤሊትን ማለት እዩ። ስለዚ ከመይ ይስምዓኪ እዚ ነቲ ቀጻሊ ዘሎ ናይ ከተማ ናይ ክራይተሪዮም ከመይ ሞራል እንታይ ክሕግዘኪ ይኽእል? እወ ብናይ ሎማዓንቲ ብጣዕሚ እንዲ ሞራል ዝበካ ብናይ ትማሊ ወላ ብናይ ሎማዓንቲ ኣብ ናይ ድመጽእ ቸርኪቶ ከዓ ከምኡ ማለት እዩ። ኣሰልጣኒ ሃገራዊት ጋንታ ደቂ ኣንስትዮ ኤርትራ ኣቶ ዮናስ ዘካርያስ እውን ዝበሎ ኣለዎ። ውድድር ከመይ ነይሩ ሎሚ? ሓጎስ ኩልና መጀመርታ እዚ ናይ ኩልና ስራሕ ናይ ኩልና ጻዕሪ ስለ ዝኾነ፣ እንቋዕ ሓጎሰና ደጊምና ኣብ ፖድየም ዓወት ብምርኻብና ናይ ብሓቂ ብዘይቀልዓለም እንቋዕ ሓጎሰና ክብል ይደሊ ኣነ። ጸወታ ሎሚ፣ ኣድያም ብክልቲኡ ማለት ኣብ ናይ ኣንደር 23ን ኤሊትን፣ ተዓዊታ ፖድየም፣ ደይባ ኣላ። እስኪ እንታይ እዩ ነይሩ እቲ ምስጢሩ? እወ፣ መጀመርታ እቲ ዝነበረና ግዜ፣ ናብዚ ውድድር ዝኽነእትወን ዝነበረና ናይ ልምምድ ግዜ ክነግረካ፣ ኣብ ዝነበረ ኣብ ናይ ልምምድ ግዜ ዝበለጸ ግዜ ዝነበረን ካብ ትሕቲ 23 ዓመት ኣድያምን፣ ዲያናን እየን። ኣብ ናይ ልዕሊ 23 ከዓኒ ብስራትን፣ ለትሽን እየን ማለት እዩ። ስለዚ ነዚአን ኣርባዕተ ተጻዋቲ ክልተ ትሕቲ 23፣ ክልተ ትሕቲ 24፣ ልዕሊ 24 ክንእቱ ስለ ንግደድ ነዚኦም ፈላሊና እቲና እየን ማለት እዩ በቲ ዕድመ ደረጃ። ስለዚ እቲ ዝበለጸ ካብአን ዝነበረ ግዜ ከዓ ናይ ኣድያም እዩ ነይሩ ኣብ ልምምድ። ከምቲ ዝደለናዮ ከዓ ናይ ብሓቂ፣ ጽቡቕ ከይድልና ጽቡቕ ተዓዊትና ማለት እዩ። ምኽንያቱ መዚናዮም ዝነበርና ነገራት ኣለዉ። ኣብ ግዜ ልምምድ ናይ ኣድያም ግዜ ምስ ናይ ሕጂ በታ ኖርማል ባይክ ሬስ ባይክ ናይ ሮድ ሬስ ጌርና 30:00 ነይሩ ግዜና ማለት እዩ። እዚኣ ናይ ታይም ትራያል ብሽክለታ ምስ መጸትና ሕጂ ናይ ታይም ትራያል ብሽክለታ ጌርና ናብዚ ክንኣቱ ከለና ግን ግዜና እንተወሓደ ኣድቫንቴጅ ናይታ ብሽክለታ ኣብ ግምት እቲና 4 ደቂቕ ናይ ግድን ክነመሓይሽ ከም ዘለና፣ ፕላን ሒዝና ኣቲና ማለት እዩ። እዚ ፕላን እዚ ከዓ ናይ ብሓቂ ተዓዊትና ኣሉ። 26 ነጥቢ፣ ገለን ሰከንድ ብምእታው ከዓ ነዚ ውድድር ውዒድና። ስለዚ ዕላማና ናይ ብሓቂ ብልክዕ ሃሪምና ክብለካ ክእል። ሕራይ፣ እዚ ትማሊ ማለት እዩ ንሃገራዊት ጋንታ ኤርትራ ብናይ ደቂ ኣንስትዮ ናይ ግዜ ተዓዊታትሉ እያ። እዚ ናይ ሎሚ ዓወት ናይ ቀዳማይ ደረጃ ኸ ኣብ ሞራል ናይ ተቐዳደምትኻ ወይ ከዓ ተቐዳደምትና እንታይ ከምጽእ ይኽእል ትብል ንስኻ ከም ኣሰልጣኒ? እዋ ዓቢ ድርዒ እዩ ንዓና። ምኽንያቱ፣ ከምቲ ቅድሚ ሕጂ ዝበልክዎ እዚአን ተጻወትና እዚኣተን ዘይተመኮራ ንኣሽቱ ቅድሚ ሕጂ ዘይነበራ እየን። ስለዚ እቲ፣ ኣብተን ዝነበራ ተቐዳደምቲ ናብዚአን ዝነበረ፣ ሰንሰለታዊ ክሳይ ተበቲኹ እዩ። ምኽንያቱ ዋላ ሓንቲ ክልተ ትኹን ዝተመኮራ ነዚ ፀወታ እዚ ክመርሐን ዝኽእላ ተጻወትቲ፣ ብዘይምጽንሐን ኣሰካፊ ነይሩ እቲ ፀወታ። እሱ ጥራሕ ደይኮነ ዋላ ግዜ ናይተን ናይ ቅድሚ ሕጂ ዝነበራ እዚአን፣ ንኣብነት ብስራት ስክ ኢዳ ተሴራ ከሎ ካብ መስበርቲ ኢና ኣምፂና እያ። ሕጂ ከምኡ ኣኻኺብና ኢና ስታርት ጌርና፣ ግን ኣብቲ ሓፂር ግዜ ናይ ልምምድ ዝነበረ ግዜ ናይ ብሓቂ ኣብዚ መጨረሻ ጽቡቕ ምምሕያሽ ኣምፅአን። እቲ መጀመርታ ፈርከሽከሽ ኢልና ኢና ነርና፣ ምኽንያቱ እቲ ግዜ ምምፃእ ኣቢና ነይሩ። ኣብዚ መጨረሻ ክልተ መዓልቲ ሓንቲ መዓልቲ ነዚ ውድድር ክተርፎ ከሎ ግን ግዜና ናይ ብሓቂ፣ ኣብቲ ንደልዮ መፂኡ። እቲ ንደልዮ ከማን ጌና ኣይመፀን ኣሎ፣ ጌና ክንሰርሕ ኢና ብሕጂ። ምኽንያቱ ትማሊ ዝተዓወትናሉ ሲ ናይ ቋሕሰም ዓወት እዩ፣ 8 ሰከንድ እዩ። 8 ሰከንድ ማለት ብኣርባዕተ ሰብ ክትስዕር ከዓ፣ ንዓኻ ዘዛንየካ ግዜ ኣይኮነን። ስለዚ ስለ ዘየዛንየና ንቐጻሊ እውን እዚ ናይ ደቂ ኣንስትዮ ደፊእና ጸቒጥና ክንሰርሓሉ ዘለና ብሃገር ደረጃ፣ ምዃኑ በዚ ኣጋጣሚ ንኹሉ ዝምልከቶ ክሕብሮ ደሊ። ጽቡቕ። እሞ ሕጂ፣ ጽባሕ እዚ ውድድር ኣብ ዕረፍቲ እንድዩ? ድሕሪ ጽባሕ ግን ኣዝዩ ከቢድ ዝኾነ ውድድር ከዓ ይጽበየና፣ እቲ ናይ ከተማ ማለት እዩ። እስኪ ከመይ እየን ተዳልየን ዘለዋ? ሕጂ ነዚ እውን ልክዕ ከምቲ ዝሓለፈ ውድድራትና ምድላዋትና ኣብ ግዜኡ ኣብ ቦትኡ፣ ምስ ሞራልና ኢና ዘለና ማለት እዩ። ካብዚ ፍልይ ዘብሎ እዚ ናይ ሎሚ ኢንዲቪጁዋልን ወይ ናይ ጋንታ ኮይኑ ከዓ ምስ ናይ ግዜ ውድድር ክንጎይ ጸናሕና። ናይ ጽባሕ ግን ቴክኒክን ታክቲክን ዝሓወሶ ብልሒ ዘድልዮ ጸወታ ኣንቢብካ ትጻወቶ ጸወታ ስለ ዝኾነ፣ ስፔሻሊ እታ ናይ ቀደም ጸወታ 36 ኪሎ ሜትር እያ። ኣርባዕተ ውድድር፣ ኣርባዕተ ቦላታ ኣለዋ። ኣብዚ ኣርባዕተ ቦላታ ሕጂ ቁሩብ ናይ ቴክኒክ ናይ ብስለት ኣሽሙ የድልየና። ኣብዚ እውን ንዕኡ ዝመስል ተወዳደርቲ ሒዝና ኣቲና ክንኣቱ ኢና። ስለዚ ስፐርያሞ ኣብዚ እውን ተዓዊትና ክንወፅእ ተስፋ ገብር። ሕራይ እንድሕሪ ቀልጢፈ እንተልየ ደሓን ወላ ክትሓድጋ ትኽእል ኢኻ፣ ግን ኣብቲ ውድድር እቲ ዝስለፋ ተቐዳደምቲ ክትነግረና ትኽእል? እወ፣ ጸገም የለን። መጀመርታ እቲ ክሳይ የገድደና እዩ፣ እቲ ጸወታ። ክልተ ኤሊት ልዕሊ ዕድመ፣ ክልተ ኸዓ ትሕቲ 23 ዓመት ስለ ዘገድደና፣ ኣብቲ ናይ ኤሊት እዘን ሎማዓንቲ ዝተወዳደራስ ኣብ ናይ ቀደም ውድድር ኣለዋ ማለት እዩ። ኣርባዕተ እየን። ምኽንያቱ ኣድያምን ዲያናን ተን ጽቡቕ ግዜ ዘለወን ካብ ትሕቲ ዕድመ ኮይነን፣ ኣብ ጎልጎል ድማ ሞር ፓወር ዝረኣናለን ኣብቲ ልምምድ ማለት እዩ። ኣብ ልዕሊ ዕድመ ከኣ ለትሽን ብስራትን ሒዝና ክንኣቱ ኢና ማለት እዩ። እዘን ሎማዓንቲ ክሮኖሜተር ዝገበራስ ቀዳም ክጻወታ እየን። ኣብ ናይ ሰንበት ሽዑ ካልኦት ተጻወቲ ክነእቱ ኢና ማለት እዩ። ሕራይ እሞ ንህዝቢ ብሓፈሻ ኣብዚ ውድድር እዚ ዝዕዘብ ዘሎ ኣብቲ ናይ ቀዳም ተመሓላልፎ መልእኽቲ ተሊካ፣ ቀዳምን ሰንበትን? እዋ፣ እዚ ናይ ህዝቢ ተኣሽሙ፣ ህዝቢ ኩሉ ግዜ ነዳዲ እዩ ንዓኻ። ወይ ኣቸላተረ እዩ። እቲ ዝዓበየ ሞራልካ ህዝብኻ እዩ። ሓደ ኣታክ ክግበር ከሎ፣ መጥቃዕቲ ክንገብር ከለና ይኹን ካልእ መጥቃዕቲ ክመጸና ከሎ፣ ብድምጺ ህዝቢ ኢኻ ትዝውራ ብሽክለታ። ስለዚ ድምጺ ህዝቢ ቀሊል ኣይኮነን። እቲ ዝበዝሐ ኣነ ኣብ ህይወተይ ተቐዳዳማይ ከለኹ ኣብ ስምብራተይ ዝኣተወ ድምጺ ደገፍተይ እዩ። ድምጺ ደገፍተይ ሆ ክብል ከሎ እቲ ናይ ብሓቂ ስምዒት። ስለዚ እዚ ህዝቢ እዚ፣ እዚ ተጻዋታይ እዚ ከምኡ ዓይነት ስምዒት ስለ ዘለዎ ድምጺ ህዝቢ ክሰምዕ ከሎ ናይ ብሓቂ እዩ እቲ ተኣሽሙ ዝገብር። ስለዚ ከምቲ ልሙድ ንሃገራዊት ጋንታና ኣተባቢዕና ኣብ ዓወት ክነብጽሓ። እዚ ናተይ፣ ናትካ፣ ናይቶም ተጻወቲ ውጽኢት ኣይኮነን። እዚ ኤርትራዊ ውጽኢት እዩ። ማንም ተዓዛባይ ከኣኒ እዚ ይምልከቶ ስለ ዝኾነ ኣብዚ ቦታ እዚ መጺኡ ንሃገራዊት ጋንታና ሞራል ከተባብዓ በዚ ኣጋጣሚ ክምሕጸን ደሊ። ዮናስ የቐንየለይ ስለ ግዜኻ፣ እንቋዕ ሓጎሰና ኸኣ። ደቂ ተባዕትዮ 36 ኪሎ ሜትር ንክሽፍኑ እዩ ተመዲብሎም። ብሓያል ሞራል ተዓዘብቲ ኸኣ ንውድድሮም ፈሊሞም። ኣብዚ ውድድር ሃገራውያን ጋንታታት ኤርትራ፣ ሩዋንዳ፣ ኢትዮጵያ፣ ግብጺ፣ ናይጀርያ ከምኡ ኸኣ ቤኒን እየን ተሳቲፈን። ኣብዚ ውድድር ተቐዳደምቲ ሃገራዊት ጋንታ ኤርትራ ጸብለል ኢሎም እዮም። ልዕሊ ዕድመ ተቐዳደምቲ ንዘካየድዎ መሳጢ ውድድር ከኣ ኤርትራዊ ተቐዳዳማይ ሲራክ ተስፎም እዩ ተዓዊቱ። ሲራክ ንውድድሩ ኣብ ሰዓት 50.41 ኪሎ ሜትር እናረገጾ እዩ ዛዚምዎ። ብ42 ደቂቕን 50 ካሊእትን 61 ንኡስ ካሊእትን ንውድድሩ ክፍጽሞ ከሎ፣ ወዲ ሃገሩ ኣሮን ደብረጽዮን ካብ ሲራክ 1 ደቂቕን 28 ካሊእትን 94 ንኡስ ካሊእትን ድሒሩ ካልኣይ፣ ዳንኤል ሃብተሚካኤል ካብ ሲራክ 1 ደቂቕን 41 ካሊእትን 98 ንኡስ ካሊእትን ብምድሓር ዓብላሊ ውጽኢት ኣመዝጊቦም። ኣብ ናይ ትሕቲ 23 ዓመት ዳንኤል ሃብተሚካኤል ካብ ሃገራዊት ጋንታ ኤርትራ ንውድድሩ ብ44 ደቂቕን 32 ካሊእትን 59 ንኡስ ካሊእትን ምዝዛም ክዕወተሉ ከሎ፣ ካልኣይ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ንውድድሩ ብ45 ደቂቕን 22 ካሊእትን 38 ንኡስ ካሊእትን፣ ሳልሳይ ሩዋንዳዊ ሳሙኤል ሙጊሻ ኸኣ ብ46 ደቂቕን 46 ካሊእትን 78 ንኡስ ካሊእትን ንውድድሮም ብምፍጻም ኣብ ፖድዮም ደይቦም። ኤርትራዊ ዳንኤል ሃብተሚካኤል ወርቂ መዳልያ ናብዚ ርሕቀት ንሻምፒዮንነቱ ተረጋግጽ ማልያን ክቕበል ከሎ፣ ባንዴራ ሃገሩ ኸኣ ኣብ ዘንጊ ብኽብሪ ኣንበልቢላ። ሄኖክ ሙሉብርሃን ብሩር መዳልያ፣ ሩዋንዳዊ ሳሙኤል ሙጊሻ ኸኣ ነሓስ መዳልያ ተሸሊሞም። መስመር መቓብር ሓርበኛታት ጻዕዳ ክርስትያን ብዙሕ ኣህጉራውን ሃገራውን ናይ ውልቂ ናይ ግዜ ውድድራት ዘእንገደ እዩ። ነቲ ናይ 36 ኪሎ ሜትር መስመር ብዝቐልጠፈ ግዜ ብምዝዛም በዓል ክብረ ወሰን ኮይኑ ዝጸንሐ ዳንኤል ተኽለሃይማኖት ኮይኑ፣ ኣብዚ ናይ ሎሚ ውድድር ሲራክ ተስፎም ነቲ ክብረ ወሰን ክሰብሮ ምኻሉ ልዑል ኣድናቖት ኣትሪፉ። ክቡራት ተዓዘብቲ፣ ምስ ዕዉታት ናይዚ ውድድር ዝኾኑ ተቐዳደምቲ ሓጺር ቃለ መሕትት ዝስዕብ እዩ። መጀመርታ እንቋዕ ሓጎሰና። ውዕሎ ከመይ ነይሩ ናይ ሎም ውድድር? ሲራክ ብኣኻ ክፍልም። ኦኬ፣ መጀመርያ እንቋዕ ሓጎሰና ንኹላና ህዝቢ ኤርትራ ማለት እዩ። ካብኡ ስዒበ ከላይ ኮርሶ ደሓን ነይሩ ማለት እዩ። መጠኑ ቁሩብ ንፋስ ብርትዕ ዝበሎ ነይርዎ። ደሓን ኮላይ ተዓዊትናሉ፣ ናይ ጋንታ ብኹሉ ሙሉእ ተዓዊትናሉ ማለት እዩ። እስኪ ሕጂ ሲራክ፣ ነዚ ውድድር እዚ ከመይ ኢኻ ንስኻ ተዳሊኻሉ? ብጣዕሚ ተዳልየሉ እየ። ሞር ልዕሊ ዝኾነ ሰብ ተዳልየሉ እየ ማለት እዩ። ዋላ በሰልጣኒ ዋላ ብጋንታ ዝኾነ ነገር ብዙሕ ኣበርክቶ ገይረ እዛ ታይም ትራያል ማለት እዩ። ከም ዝዕወት ከላይ ሹር ነይረ ማለት እዩ። ሕራይ፣ ዳኒ፣ ደጊመ እንቋዕ ኣብዚ ኣብቃዕና። ናይ ሎሚ ውድድር ከመይ ነይሩ? ምኽንያቱ ናይ ኣንደር 23 ኣብ ክልቲኡ ኢኻ ናብ ፖድዮም ደይብካ ዘለኻ። እስኪ ክትነግረኒ። እወ፣ እቲ ናይ ሎም መዓልቲ ውድድር ብጣዕሚ ጽቡቕ ነይሩ። ኩሉ ብንፋስን ጸሓይን ነይርዎ። ግን ስለ ተዳሊናሉ ኢና ጽቡቕ ምድላዋት ጌርና ብኹሉ ነገር ማለት እዩ። ዋላ ብዕጥቅና ድዩ ካልእ ሞራልና ገለ ብኹሉ ዋላ ብትሬንና ገለ ጽቡቕ ተዳሊና ማለት እዩ። ንዕወተሉ ኸኣ ኣምላኽ ሓጊዝና ኣብዚ ዓወት እዚ በጺሕና ማለት እዩ። ሕራይ በሉ፣ ሕጽር ዝበለት እየ ክሓተኩም። እስከ እዚ ናይ ሎሚ ዓመት ወፍዮ፣ እዚ ናይ ሎሚ ዓወት ወፍዮ እንተበልኩኻ ንመን? ኣብዚ ሕጂ ሰዓት ንኣደይ ወላዲተይ ለተብርሃን በርሀ ምወፈይክዎ። ዳኒ? ንፍቑራት ስድራይ ምሃብክዎም ኣነ። ኩሎም እንድዒ ካብ ዝዓበየ ስጋብ ዝነኣሰ ስድራይ እንቋዕ ኣሐጎሰኩም እየ ዝብሎም። እዚ ውፉያ ንዖም እምበር ንዓይ ንዖም እየ ዝብሎ። ደጊመ እንቋዕ ኣብዚ ኣብቃዕኩም። Thank you. Thank you. ክሳብ ሎሚ ተኻይዱ ኣብ ዘሎ ውድድር ኤርትራ ሽዱሽተ ወርቂ፣ ክልተ ብሩር፣ ሓንቲ ነሓስ፣ ብድምር ብትሽዓተ መዳልያታት ቀዳመይቲ፣ ኢትዮጵያ ድማ ብሰለስተ ብሩር፣ ክልተ ነሓስ፣ ብጠቕላላ ሓሙሽተ መዳልያታት ካልኣይቲ፣ ሩዋንዳ ብሓንቲ ብሩር፣ ሓንቲ ነሓስ፣ ብድምር ክልተ መዳልያታት ራብዐይቲ፣ ደቡብ ኣፍሪቃ ድማ ብክልተ ነሓስ፣ ጠቕላላ ክልተ መዳልያታት ራብዐይቲ ኮይነን ይቕጽላ ኣለዋ። ክቡራት ተዓዘብቲ፣ ዋንጫ ቅድድም ብሽክለታ ኣፍሪቃ ጽባሕ ዓርቢ ኣብ ዕረፍቲ ድሕሪ ምውዓል፣ ቀዳም ብናይ ክራይተርዮም ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።